እሱ ንዓይ ኣይምልከተንን ገዛኻ ከድካ ብላዕካ ኢላትኒ ከም ስበሃል ዝበሃል መዓያት ለይኒ እዩ ዘሎ እወይ ሓድጉ ማዕረይ ምሕያኽ ዳ እህያኽ ከምዞም ኩርምቲ ዘስረዱ ኮድ የስረድኩም ርእይዎም ላበጃ ኸይለካ ስባል ኣነሲ ጽብቕቲ ደ ወሓቂ በዓልቲ ቤተይን በዓልቲ ነገረይን እያ ኣነ ኩሉ ዝኣምልኽ ዶ መስግኑ ኣነ ጸሎት ክገብር ከለኹ ንዓመት እንጀራይ በሊዕኻዮ ኣነ ገንዘብ ኖርማል እዩ ዝሪኦ ህሊ ኸይዝኒ እምበረ ኣባይ ግደፍዎ ሱስ ከሪአኩም ሞለቶር ተበጽሐካ ስኻምሰይ ከይተማየጥ ካሪ ሓደ ኾነ ስኩም ትትወስድ ሓንቲ ግን እንኳዕ ቻይናውያን ኣይሰምዑኻ ናበይ ክንከይድ ሎም መዓንቱ ናይ ሓጎስ ኣነ እዩ ዝጋብዞም ኣብዚ ዓይና ንምሳሕ ጥብሲ ክጋብዘኩም እዩ ኣይ ነገር ጥዕና ኣይኮነን ዘይፃሕሉ ዝጣዕመ ሰብኣይ ኮ ስኻዳ 4 ደቂ ዶ ሕሽካ እንተ ትኸይድ እኳ መሓሸካ ከመይ ዘይብኢድካ ሕሽካ ኸይድካ ኣብ ከብድኻ መሊስካ ክትመልሶ እኽሊ ሓራም ሰበይተይን ሰበይትኹምን ክትከውን ናይ ክልቴና ንዓኹም እኳ ሰብኣይልና ተጎዝጊዝናኩም ንሓድር ኣለ ወንዓኸ እምበር ኣነ ሰበይቲ ለ ሓቂፈኪ ሓድር ኣለኹ እቶም ሕቋፍ እንደግደፍዎ ሕቆ ንሕቆ ተዋሂብና ዘይንድቅስ ሕቁኽሳይ ናይ ጥዒ ኮይኑ ጎባል ፂፈ ዘይድቅስ ኣብዚ تاريخ زيتنا حلنا